سلام فتوات تخاتاتلتي مقالح توهادو ميديا نلوم زولنا زينا حزنا لكم قريبنا لنا كسكاتاتولنا بخبر نعدم ዓመታዊ ክብረ በዓል ኪዳነ ምህረት ብናይ ጥምረት ሰለስተ አድባራት ሰንበት ትምህርት ቤት ኣብ ከተማ እንትጮ ብድምቀት ተኸቢሩ እዚ ጉባኤ በሰንበት ዕለት 15 ለካቲት 2018 ዓመተ ምህረት ደብረገነት ቅድስት ማርያም ሰንበት ትምህርት ቤት ከተማ እንትጮ ኣብ ደብሮም ዘዳለዎ እንትኸውን ናይ እንዳ ቅዱስ ሚካኤል ከተማ ድብድወን ናይ እንዳ አቡነ አረጋዊ ከተማ እንትጮን ሰንበት ትምህርት ቤት ናይ ከተማ እንትጮን ወረዳ ሓፈሮምን ወረዳ ቤተ ክህነት ሊቃውንት ቤተ ክርስቲያን ዕዱማት አጋይሽን ሕብረተሰብን ኣብ ዝተረኸብሉ ብድምቀት ተኸቢሩ እዩ ነዚ ዓቢ መርሃ ግብሪ ዘዳለው ሰንበት ትምህርት ቤት ንዕዱማት አጋይሽም እግር በመሕጻብ በክብሪ ዝተቀበሉ እንትኾኑ ንዕለቱ በዝገልጽ ስብከት ሊቃውንቲ በበገና ዝተዓጀበ ናይ ውልቀን ማሕበርን መዝሙር ብናይ ሰንበት ትምህርት ቤት ደብረ ሓመልማል ቅዱስ ሚካኤል ቤተ ክርስቲያን ድብድወ ጨርቆስ ህፃናት ናይ መንፈጣሪ ሓቶን መልስን ካብ ሰለስቲኡ አድባራት ሰንበት ትምህርት ቤት ዝተወከሉ ናይ ውድድር ሕቶን መልስን ስነ ስርዓት ሽልማትን ስነ ጽሑፍን ካልኦት ዘካተተ መርሃ ግብሪ ብምክያድን ናይ ቁርስን መስሓን እንጉደት ብምግባርን ብዕውዝ ተዛዘመ ድሙቕ ክብረ በዓል ምንባሩ ኣብቲ መድረኽ ዝተረኸቡ ሊቃውንቲ ገሊጾም መቃልሕ ተዋህዶ ሚድያን እውን ኣብቲ ጉባኤ ተረኺባ ምሉእ ትሕሶ ናይቲ ጉባኤ ቀረፃ ዝገበረት እንትኸውን እዚ ቪድዮታት ብጽፉፍ መልክዑ ኤዲት ብምግባር ድማ ኣብ ዝሓፀረ ግዜ ብናይ ቲክቶክን ዩቲዩብን ፌስቡክን ድህረ ገጽናን ብናይ ደብረገነት ቅድስት ማርያም ቤተ ክርስቲያን ሰንበት ትምህርት ቤት ናይ ፌስቡክ ድህረ ገጽን ክልቀቕ እዩ ስለዚ ላይክ ሼር ሳብስክራይብ ኮፒ ሊንክ ብምግባር ናብ ኩሉ ነስፋሕዮ مساكم زتصنحو ጋዜጠኛ ኩሩምታ ደሴ በኻሊት ሕዝቶ ክሳብ ንረኸብ ሰላም ስብሃት ለእግዚአብሔር ንወላዲቱ ድንግል ንመስቀሉ ክቡር አሜን